ኤርትራ ወጣዋራት ሀገራት ቱርኪ፣ ኢራን፣ ሩሲያ ባጽዕ ተራጊፈን ጌታቸው ረዳ በተደጋጋሚ ኣብ ልዕሊ ኤርትራን ሓይልታት ምክልኻል ኤርትራን ሰበስልጣን አሜሪካን እስራኤልን ኣብ ዝሕዝዋ ናብ ኣስመራ ከም ተጓዓዙ መንግስቲ አሜሪካ ለህግደፈን ሕወሓት ኣብ ደቡብ ኢትዮጵያ ክልተ ዓበይቲ ድሮናት ከም ዝተሓምሸሸ ኤርትራውያን ሕዋትና ዘክሩና በቃ አይተረስዑና بكل ጸገም ያቲና ዘለም አይተረስዑና ናት ሁሉ ነገር አተናምበ ሃይለ ፈናን ደኔና ክልተ ሕዋት ህዝብ ኮይና መፍለይ ለይውዱ صمد كويتا صمد قدم انت اذا كنت كم حدش تقرم انت تباسنا نعرق صبغ تسرحنا خان مرق نتزس قرنا تريد سقم قلت خون كاس كم حدا قلصن سلام تازي ناي ويني كي مسلكاتكم ناي بركت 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 ولا سب سلام تاي سلام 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 كما ياللهم زخبركم من زخبركم لمعت فيديو تاعنا سناي تاع حيت سبسكرايب مغار يترسعوا حدش لغونهم نبرات لايك مغار كيزنقوا سناي يكون لهم تمنيه سناي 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 سلام سلام يعني يوردن سلام اواني علم بعلمه سلام يوردن هاجرنا سلام انتقينا علم بعلمه نحنا نقسم من اسي قسم عديتا نقسم ابوتا تقسم እግዚአብሔር አምላክ بعلمه ምሕረቱ ወደል ኤርትራውያን ሕዋትና ዘክሩና በቃ አይተረስዑና بكل ጸገም ያቲና ዘለም አይተረስዑና ንዓኹም አሚንና አይናት ኣብዚያ ዘለናሞ ብሽም እግዚአብሔር ተውጽኡ ከለኹም ኣብዝሕ ይሃብኩም ፈጣሪ መድሃኒ ዓለም ምሳኻትኩም ይኹን ሰብ ዘክርዎ በየለወን ዝትፈልጥዎ ኣይትጨክኑሉ ዝብል ኣነ ተጋሩ ኩኑ ኤርትራውያን ኩኑ ኣባኹም ተስፋና በቃ ሞት ፍርድ እኮ የተፈሪድዎም ዘሎ 200 ገለ ተደቀስ ዶ ወላዲት ከተደቀስ ዶ ወደይ ድዩ ወድ እንዳማጣይ ድዩ ክትብል ወላዲት ተደቀስ መስለክ عارف ጎና ዝደቀስ ዶ ይመስለካ ክዳን ተኸዲና ሰብ ንመስል ውሽጥና ግን ፈሩሪ አዎ ዝሕዝለ ለኹነታት እግዚአብሔር ይጸብቆ ናም ለመዋጽት ይስተረለም ይልባል አባቴ ቀይ ባህር የኛ ነበረች አሁንም የኛ ትሆናለች ምክንያቱም እነዚህ ኳላ የሚታዩት ጀግኖች እስካሉን ድረስ የኢትዮጵያ ህዝብ ምንም ሆነ ምንም ቀይ ባህር የኛ ትሆናለች ማለት ነው። አረ ምንድነው የምትለው ጓደኛዬ ምንድነው የምትለው? አንተ ስለ መከላከያ ታሪክ አታውቅም መሰለኝ። ትናንትና ነው የገባው መከላከያ መሰለኝ። ስለ መከላከያ አታውቅም ጭራሽ። አሁን ስለ ቀይ ባህር ምናምን ቀይ ባህር የኢትዮጵያ ናት ምናምን ትላለህ። መቼ ነው ቀይ ባህር የኢትዮጵያ ይሆነ ያለው? አረ በስማ ጀግና ነህ የእውነት ጀግና ነህ አንተ። ጭራሽ ፋኖ መማረክ ያቃተ ሰውዬ ስለ ቀይ ባህር ስታወራ ትንሽ ተአፈር በልስ ትንሽ እንኳን እስቲ እፍር በል ወይኔ በላቸው። አሁን ምን መሰለህ ጓደኛዬ ቀይ ባህር የኢትዮጵያ እንድትሆን ማለት ነው መጀመሪያ አማራ መርገጥ አለብህ ከዛም ትግሬ የመጨረሻው ደግሞ ኤርትራን መርገጥ አለብህ። አንተ መከላከያ አልነበር መሰለኛ ትናንትና ነው የገባሽው ወደ መከላከያ አንቺ ግማታም ነገር። ሱዳን ተወሰኽቲ ወታደራዊ ሓይልታታ ናብ ኢትዮጵያ እንዳጸጋዓት ትርከብ። ኣብ ቀረባ እዋን ናይ ሱዳንን ኢትዮጵያን ናብ ዝለዓለ ወጥሪ ኩናት በጽሒ ዘሎ ሱዳን ናብ ከባቢ ቤንሻንጉል ጉሙዝ ፍሉይ ቦታ ናብ ብሉ ናይል ከምኡውን ናብ ደቡባዊ ኣምሓራ ኣልፋ ሻንጋ ከባቢ ዝበሃል ወታደራዊ ሓይልታታ ብሙሉእ ተጸግዐላ። ኣብ ቀረባ እዋን ናይ ኢትዮጵያን ሱዳንን ሓያል ወጥሪ ኩናት ሒዙ ዘሎ ናይ ሰማይን ናይ ምድርን ብቐጥታ ንምስሊ ኢትዮጵያን ምግጣም ሱዳን ኩሉ ዝበሃል ዓቕብታታ ናብ ደቡብ ኢትዮጵያ አጸጋያ ከም ዘላ እዩ እቲ ሓበሬታ ዘመላኽት። የሱዳን ወታደራዊ መንግስት ተጨማሪ ጦር ሰራዊትና ጸረ አውሮፕላን መሳሪያዎችን ወደ ኢትዮጵያ ድንበር አስጠግቷል። ዓለም አቀፍ ዜና ነው። ሱዳን ወታደሮቿንና ጸረ አውሮፕላን መሳሪያዎቿን ወደ ኢትዮጵያ ድንበር ያስጠጋችው የቤኒሻንጉል ጉሙዝ አዋሳኝ በሆነው የብሉ ናይል ግዛት ቀጠና ነው። ማን የዘገበው መሰለ? ብሉምበርግ ዓለም አቀፍ ዜና። ያ ስንልህ ውሸት ከመሰለ ብሉምበርግ ይህን ዘግቦታል።
ጸረ አውሮፕላን ድንበሮቹ ጋር አምጥታ የተከለች ነው። ሰፋ ያለ ሰራዊት አምጥታ እዛ ያሰፈረች ነው። የኢትዮጵያ ንዳዩ 4 ኪሎ የተቀመጠው ኃይል የሚያመጣውን ነገር ኤመሬትን ለማስደሰት የጦር አውሮፕላን ልኮ መጥቶ ጠርቶ አመጣቸው። ጠርቶ ባያመጣቸውም ደግሜ ነግርሃለሁ መቀሌ ላይ ኃይል ከተቀናጀ ካርቱምን ለማፍረስ እድል እንደሚሆነው ያውቃሉ። ስለዚህ ካርቱም ያለ የአልቡርሃን መንግስት ዳጋሎን ያደራጀበትና ሊውጠው የተዘጋጀውን የአብይ አገዛዝ ይሄንንም አልፈቅድልህም ብሎ ነው የተነሳው። የፋኖ ኃይሎች ከሱዳን ጋር በሚኖራቸው ግንኙነት አብይ አህመድ የሚለክሰው ጦርነት አማራውን እንዳይወድም ለማድረግ ለመከላከል የሚያስችል አንድም የጋራ ጥቃት በመጣ የጋራ መከላከል ለማድረግ የሚያስችል ስምምነት አድርገው ከሆነ ፖለቲካሊ ይሄ ናሽናል ኢንተረስት የምትለው ነገር አለ አይደለ? ምን ማለት እንደሆነ ገብቷቸዋል ማለት ነው። ይኸውልህ የኢትዮጵያ ናሽናል ኢንተረስት ምናምን የሚል ነገር ውስጥ ገብተህ የማይመለከት ውስጥ እንዳዘባረቅ የአማራ ህዝብ የጦርነት ቀጠና ሆኖ እንዲወድም የሚያደርገው ኦህዴድ 4 ኪሎ ተቀምጦ የአማራን ህዝብ የኤመሬትን ፍላጎት ለማሳካት ካርቱምን ከመታ በኋላ ያጸፋ ጦርነት አማራ ክልል ላይ እንዲካሄድ ሲያደርግ አንተ የኢትዮጵያ ናሽናል ኢንተረስት የአማራ ህዝብ ልቂት ነው እንደ ኢትዮጵያ ናሽናል ኢንተረስት? የአማራ ህዝብ ናሽናል ኢንተረስቱ መጀመሪያ በህይወት መኖር ነው ጌታዬ። ስለዚህ ሊያጠፋው ያቀደው አካል የሚያስከብርለት ናሽናል ኢንተረስት የለም። ናሽናሊዝም በሌለበት ኢትዮጵያዊነትን በገደሉበት አገር ሙታ ድንኳን በተጣለበት ስለ የትኛው ናሽናል ኢንተረስት ነው የምታወራው? ናሽናል ኢንተረስት ማለት ህዝብህን መጠበቅ ነው። አሁን ለአብይ አህመድ ናሽናል ኢንተረስት ማለት ከቲፒኤልኤፍ ጋር ጦርነት ሊገጥም ሲል ኤርትራን ሰራዊት አምጥቶ መዋጋት ነው። ለአብይ አህመድ ናሽናል ኢንተረስት የኤመሬትን ፍላጎት ለማሳካት ሱዳን መታ ኢትዮጵያን ድንበር እንድትወር ማድረግ ነው። ማንም መጫወቻ እንደፈለገ እንዲሆን ያደረገው ምን አስቦ ምን ካልኩሌትን አድርጎ እንደሆነ ተነጋግረናል። ቀዳም ስር ኢትዮጵያ አብይ አህመድ ተማለ ምሸት ኣብ ዝሃቦ መግለጺ ብዛዕባ ኣፍ ደገ ባሕርን ቀይሕ ባሕርን ሰፊሕ መግለጺ ዝሃበ ኮይኑ ቀይሕ ባሕርን ዓና ናይ ህልውና ጉዳዩ ኣዝዩ ዘገድሰና ጉዳይ ክብል ደጊሞ መረጋገጽ ከም ዝሃበ ተገሊጹ። ኢትዮጵያ የባህር አክሰስ አያስፈልጋትም ያለ ጋዜጠኛና ፖለቲከኛ ነገ እንዴት ነው ልጁ ጋር እንደሚቆም አላውቅም። በውስጡ እንኳን ይሄን ጉዳይ ልናገረው ብሎ ቢያልፍ ይሻላል። አፉን ሞልቶ የጥራት አጀንዳ ተናግሮ ነገ ሲቀየር ዓለም ሲቀየር እንዴት ብሎ እሱ አይደለም እሱ እንኳን ይሞታል። ልጁ ግን እንዴት ጓደኞቹ ፊት እንደሚቀርብ አላውቅም። ያንተ አባት እኮ ኢትዮጵያ አክሰስ እንዳይኖራት በይፋ ይናገር ነበር ዳታውን ስለሚያሳዩ ማለት ነው። በዚህ ደረጃ ነው ራሳችንን የማናከብረው፣ ራሳችንን ለሌላ ፍላጎት የምንሰጠው። ያ ችግር ከመንግስት ወገን ሊሰራ የሚገባው ነገር አለ። ሙያተኛውም ነው ሙያውን ማክበር አለበት። የቀይ ባህር ጉዳይ እንዴት የኛ ሆነ እንዴት ከኛ ሄደ ምርምር ይፈልጋል። እንዴት ማግኘት እንችላለን እንዳናገኝ ምን ያክል ሰው ይፈልጋል፣ እንዴት አድርገን ነው የምናሳካው፣ ብዙ ስቃይ ይፈልጋል። አትሊስት ግን ኢትዮጵያውያን ያስፈልገናል ላይ መግባባት አለባቸው። በዚያ ምክንያት እኮ ነው መከራ የምናየው። ማዳበሪያ እኛና ኬንያ ገዝተን ኬንያ ናይሮቢ አድርሰው የሚሸጡበት ዋጋና እኛ ኢትዮጵያ የምናመጣበት ዋጋ አንድ ሊሆን አይችልም። ነዳጅ እኛና አንዱ ጎረቤት ሀገር ገዝቶ ሊሆን አይችልም። ፕራክቲካሊ እያየ ነው መከራው፣ ችግሩን እያየ ነው። ይሄ ጉዳይ እኮ ያስፈልጋል ብሎ ለማሰብ እንዴት ኢትዮጵያውያን ያውም ሚዲያ ላይ የምናወራ ሰዎች እንቸገራለን። ስናሳካው መዋጋት የለብንም፣ ሰው መሞት የለበትም ምናምን አካይበል ዲፍረንስ ነው ይችላል። አስፈላጊነቱ ላይ ግን መለያየት ተገቢ አይመስለኝም። አንቸኩልም፣ ጦርነት አንቀሰቅስም፣ ጦርነት አንፈልግም። በሰላማችን ላይ በልማታችን ላይ በብሔራዊ ጥቅማችን ላይ የመጣ ግን ከድንበር ያለፈ ግን መዋጋት አለብን። የተደራጀነውም የታጠቅነውም ለዛ ነው። በዚህ 5ኛ ዓመት እኔ ያለኝ መልእክት ይሄ ነው። 6ኛ ዓመት ይመጣል። ያን ጊዜ አሁን ካለን ደረጃም በጣም የተሻሻለ ሁኔታ ተፈጥሮ እንደገና እናከብራለን፣ እንደገና እንዘክራለን ብዬ አስባለሁ። አመሰግናለሁ። ፍራንስ ምርጋን ጸጥታ ከባቢ ቀይ ባህር ንምሕጋዝ ዝዓለመ ነፋሪት ትጽዕን ዓባይ መርከብ ምስ ናይ ሓይሊ ባሕሪ ጉጅላ ናብ ተገዳሰ ሞንጎ ኤርትራ ጅቡትን የመንን ዝርከብ መጻወ ተምርሕ ከም ዘላ ኣፍሊጣ ፍራንስ ነፈርቲ ትስከም መርከብ ቻርልስ ዲጎል ናይ ባሕሪ ጉጅላን ኣብዚ ሰሙን ብረውዕ 6 ጉንበት ንካናል ስዊዝ ሰጊራ ናብ ተገዳሲ ኣብ ሞንጎ ኤርትራ ጅቡትን የመንን ዝርከብ ናብ ደቡባዊ ቀይ ባህር መጻወ ገጻ ትምርሽ ከም ዘላ ናይቲ ሃገር ሚኒስትር ዕጡቕ ሓይሎ
ሓይለው ዘውፅኦ መግለፂ ሓቢሩ ብመሰረት እቲ ሚኒስትር እቲ ናብ ቀይ ባሕር ወሽመጥ ዓደን ዝግበር ዘሎ ምውፋር ንብዙሓት ሃገራት ዝሓቆፈ ብፍራንስ ዓባይ ብሪጣንያን መሻርክቲ ሃገራትን ብሓባር ዝማዕበለ ተበግሶ ፀጥታ ባሕር ንምድጋፍ ዝዓለመ ከም ዝኾነ ማዕከን ዜና ሸንዋ ገሊጹ ምውፋር ናይ ሕጂ ነፋሪት እቲ ጽዕን መርከብ ፍራንስ ታገርን ዓባይ ብሪጣንያን ብ17 ሚያዝያ ኣብ ጉዳይ መጻዊ ሆርሙዝ ካብ 50 ሃገራት ዝተዋፅኦ ወከልቲ ብሓደ ኣብ ፓሪስ ተኻይዳ ህጉራዊ ዋዕላ ድሕሪ ምትእኻቦም ዝሰዓበ ስጉምቲ ከም ዝኾነ እዩ ብተወሳኺ ዝግለጽ ድሕሪ ኣኼባ ቀዳማይ ሚኒስትር ብሪጣንያ ኬር ስታርመር ክልቲአን ሃገራት ኩነታት ኣብ ዝፈቐደሉ እዋን መስመራት መራኸቢ ንምሕላው ዝሕግዝ ብዙሓት ሃገራት ዝሓቆፈ ተልእኾ ክመርሓየን ክብል ገሊጹ ነይሩ ስታርመር እቲ ተበግሶ ኣብ ምክልኻል ዘድሃበ ኮይኑ ክቕጽልን ውሕስነት ንግዳዊ ምንቅስቓስ ትራፊክ ባሕር ምርግጋፅን መስርሕ ምፅራይ ነተኩቲ ኣብ ምሕጋዝን ዘተኮረ ምዃኑ የርድም እቲ ሚኒስትር መወዳእታ እታ ነፋሪት እትስከም ዓርሞሽሽ መርከብን ናይ ባሕር ጉጅላን ዘዋፈሮም ቀንዲ ምክንያት ኩነታት እቲ ዞባ ንምግምጋምን ክመጽእ ዝኽእል ህጹጽ ኩነታት ንምድላውን ከም ዝኾነ ብተወሳኺ እውን እቲ ተልእኾ ምርጋን ጸጥታን ኣብ ከባቢ ቀይ ባሕርን ንምሕጋዝ ዝዓለመ ምዃኑ ይሕብር ኣስዒቡ እውን እቲ ምውፋር ካብቲ ኣብቲ ዞባ ዝካየድ ዘሎ ወታደራዊ ሰራሒታት ዝተፈለየ ከም ዝኾነን እቲ ጸንሐ ጸጥታዊ መሓወር ንምምላእ ዝተዳለወ እዩ ክብል ገሊጹ ኣሎ ኣብ ደቡብ ኢትዮጵያ ክልተ ዓበይቲ ድሮናት ከም ዝተሓምሸሸ ክግለጽ እንከሎ ሰራዊት ሱዳን ድማ ብበዝሒ ናብ ደቡባት ኢትዮጵያ ጽጋዕ ከም ዘሎ ተሓቢሮም ኣብ ከባቢ ደቡብ ኢትዮጵያ ዝወደቀት ድሮን ካብ ኢትዮጵያ ባህር ዳር ዝተበገሰት ክትኸውን ከም እትኽእል ጥርጣረታት ኣሎም ካልእቲ ድሮን ድማ ካብ ሱዳን ኒያላ ዝተበገሰት እያ ካብ ከተማ ባህር ዳርን ኣሶሳን ዝብገሳ ድሮናት ኣብ መሬት ሱዳን ተደጋጋሚ መጥቃዕቲ ምፍጻምን ዓለም ለኸ ሚድያታት ጸብጺበን እየን ሰራዊት መንግስትን ሱዳን ኢትዮጵያን ኤሚራት ዓረብን ኣብ ሱዳን መጥቃዕቲ ምፍጻምን ኣፍሊጡ ንክልቲአን ሃገራት ብጸላኢ ዝሰየመት ሱዳን ወተሃደራዊ መጥቃዕቲ ከም እትፍጽም ጠንቂቓ ምንባር ይዝከር ወጥሮ ሱዳንን ኢትዮጵያን ስዒብ ሱዳን ወተሃደራታ ናብ ደቡባት ኢትዮጵያ ተጸጊዕ ምህላዋ ድማ ተገሊጾሎም ሱዳን ሰራዊታን ኣብቲ ምስ ኢትዮጵያ ዘዳውብ ዘሎ ደቡባት ክልቲአን ሃገራት ተጸጊዕ ምህላዋ ተገሊጹ እዚ ከምዚ ኢሉ እንከሎ ሱዳን ኣምባሳደር ካብ ኢትዮጵያ ምጽዋዕ ዝፍለጥ እዮም ሱዳን ኢትዮጵያን ሕቡራት ኤሚራት ዓረብን ኣብ ቀንዲ ማዕርፎ ነፈርታ ንዝተኻየደ መጥቃዕቲ ድሮን ወዲበን ክትብል ከሲሳትን ነቲ መጥቃዕቲ ቀጥታ ወራር ክትብል ኮኒናት እያ ኣብ ካርቱም ዝርከብ ማዕርፎ ነፈርቲ ከምኡውን ኣብቲ ዞባ ዝርከቡ ካልኦት ወተሃደራውያን ትካላታ ኣብ ዝሓለፈ ሰኒ መጥቃዕቲ ከም ዝተፈጸሞም እያ ትኸስስ እቲ ኣብ ቀረባ ግዜ ዝተኻየደ መጥቃዕቲ ድሮን ኣብ ዝሓለፈ ዓመት ሰራዊት ሱዳን ንዳዕመ ሰሪዕ ካብ ካርቱም ምስ ደፎም ሰፊኑ ንጽንሐ ተዛማዲ ሰላም ዝዘረጋ ኮይነላ ኢትዮጵያ ኣብቲ ዝተፈጸመ መጥቃዕቲ ኢደለዋ ንዝብል ክሲ መሰረተ ኣልቦ ክትብል ነጽጋቱ እያ ሚኒስትር ዜና ሱዳን ሮይተርስ ኣብ ዝሃቦ ሓበሬታ ኣብቲ መጥቃዕቲ ዝተጎደ ሰብ ከም ዘየለ ፍሊጡ እዩ ሰራዊት ሱዳን እተን ድሮናት ካብ ማዕርፎ ነፈርቲ ባህር ዳር ኢትዮጵያ ከም ዝተበገሳ ዝረጋገጽ ጽቡቕ ጭመርትዖ ከም ዘሎ ወጋዕ ማዕከን ዜና ሱዳን ሱና ጸብጺቡ እዩ ኣብ ለካቲት ሮይተርስ ኣብ ዘውፅኦ ጸብጻብ ኢትዮጵያን ዳዕመ ሰሪዕ ትዕልመሉ ማዓስከር ከም ዘለዋን ማዕርፎ ነፈርቲ ኣሷ ድሮናት ክትጥቀመሉ ከተማዕውሎ ከም ጸናሕትን ገሊጹ ነይሩ እዚ ስጉምቲ እዚ በቀረባ መሻርክቲ ኢትዮጵያ ዝኾነት ሕቡራት ኤሚራት ዓረብ ዝድገፍ ምዃኑ እውን እቲ ጸብጻብ ወሲኹ ገሊጹ ኢትዮጵያን ሕቡራት ኤሚራት ዓረብ ነቲ ጸብጻባት ነጽጎነን ብሶኒ መስኻኽር ዓይኒ ንማዕከናት ዜና ኤኤፍፒ ኣብ ዝሃቦ ሓበሬታ ድምፂ ቦምባታት ከም ዝሰምዑን ካብቲ ከባቢ ማዕርፎ ነፈርቲ ድማ ጸሊምቲ ኪክነቱ ከም ዝረኣዩን ረጋጊጾም እቲ መጥቃዕቲ ኣብ ሓደ ምምሕዳራዊ ህንፃ ንኡስ ዕንወታት ከም ዘስዕበ ተፈሊጦላ ሚኒስትር ዜናት ማዕርፎ ነፈርቲ ድሕርቲ ልሙድ ናይ ድሕንነት ስራሕቱ ናብ ንቡር ኣገልግሎት ክምለስ ምዃኑ ገሊጹ ሚኒስትር ጉዳያት ወጻኢ ሱዳን ኢትዮጵያ ንሱዳን መሓዛ ሃገር እኳ እንተኾነት እተን ድሮናት ካብኣ ከም ዝተበገሳ ተዛሪቡ እዩ ሕቡራት ኤሚራት ዓረብን ኢትዮጵያን ጌጋ መንገዲ ከም ዝመረፃን ድሒረን ከም ዝጠዓሳሉን ገሊጹ ሚኒስትር ጉዳያት ወጻኢ ኢትዮጵያ ብወገኑ ኣብ ዘውፅኦ መግለፂ ሱዳን ኢትዮጵያን ነዊሕ ታሪኻውን ሕውነት ከም ዘለዎን ጠቂሱ ብሰንኪቲ ኣብ ሱዳን ዘሎ ቁጠባውን ፖለቲካውን ቅልውላው ኣብ ልዕሊ ግዛታዊ ሉዓላውነትን ሃገራዊ ድሕንነትን ዝተፈጸመ ጥሕሰታት ኢትዮጵያ ሓና ካብ መፍዳዩ ተመሳሳሊ ሰጎምቲ ካብ ምውሳድ ተቆጢባ ከም ጸንሐ ድማ ገሊጹ እቲ ሚኒስተሪ ኣብ መንጎቶም ሕድሕዶም ዝዋጉ ዘለዉ ሱዳናውያን ዘቲ ክካየድ ፀውዒ ውግእ ሱዳን ካብ ዝጀመረሉ ግዜ ልዕሊ 150,000 ሰባት ክሞቱ ከለዉ 12 ሚልዮን ዝኾኑ ከዓ ካብ መረበቶም ተመዛቢሎም ውድብ ሕቡራት ሃገራት ኣብ ዓለም እቲ ዝዓበየ ሰብኣዊ ቅልውላው ክብል ገሊጹ ወላ እቲ ን3 ዓመት ዝቐጸለ ውግእ ኣብ ዞባ ዳርፉር ዓብይ ጥምየትን ክሲ ጨፍጫፍ ዓሌትን ንኽስዕብ ድርኺት ፈጢሩ እዩ ውድብ ሕቡራት ሃገራትን ዩናይትድ ኪንግደምን ኣብ ማዕርፎ ነፈርቲ ካርቱም ዝተፈጸመ መጥቃዕቲ ድሮን ኮኒኖም ኣለዉ እቲ ማዕርፎ ነፈርቲ በረራ ከም ዘጀመረ ድማ ተገሊጾላ ብምኽንያት ኣብ ሃገራዊ ማዕርፎ ነፈርቲ ካርቱም ዝተፈላለዩ ከባቢታት እታ ከተማ ዝተፈጸመ መጥቃዕቲ ድሮን በረራታት ከም ዝተቋረጹን እዚ ድማ ንጥፈታት ቀረብ ሰብኣዊ ሓገዝ ዓብይ ዕንቅፋት ከም ዝፈጠረን ውድብ ሕቡራት ሃገራት ተሓሳሲቡ እዩ ከም ጸብጻብ ሱዳን ትሪቡን ኣብ ካርቱም ዝርከብ ኤምባሲ ብሪጣንያ እውን ኣብ ልዕሊ ሲቪላዊ መሰረተ ልምዓታትን መንገድታት ሰብኣዊ ሓገዝን ዝፍጸሙ መጥቃዕትታት ብቕጽበት ደው ክብሉ ከም ዝግበ
ከምዝግባእ ኣጠንቀቐላ። ጌታቸው ረዳ ምስ አፍሪካን ኢንተለጀንስ ዝተባሃለ መርበብ ሓበሬታ ሰፊሕ ቃል መዕተትን ዕላልን ኣካይዱ ነይሩ። ጌታቸው ረዳ ኣብዛ ኣካይድዎ ዝርከብ ዘሎ ከምዚ ዓይነት መደባት ሻዕብያ እናበለከልከስ ተራእዩ ተሰሚዑን ይርከባሎ። ጌታቸው ረዳ እዚ ሕጂ ኣብ ክልል ትግራይ ተኸሲቱ ዝርከብ ዘሎ ሓድሽ ፖለቲካዊ ኩነታትን ሃዋህውን ሕወሓት ናብ ስልጣን መፂሉ ዝርከብ ዘሎ ኣጋጣሚታትን ሕወሓት ምስ ሻዕብያን ጎረባብቲ ሃገራትን ርክባትን ኪዳንን ስለዝመስረተ እዩ ነዚ ኩነታት ክፈጥሮ ኪኢሉ እዚ ሕጂ ኣብ ክልል ትግራይ ተፈጢሩ ዝርከብ ዘሎ ከምዚ ዓይነት ኩነታት ንኢትዮጵያ ናብ ዓበይቲ ሓደጋታት ከም ዘውድቕን ሱዳንን ኤርትራን ብፍላይ ምስ ሕወሓት ዝገብሮ ዘለዋ ርክባት ንሕወሓት ከም ዘሻድኖ ድሕሪ ምግላጽ ኤርትራን ሱዳንን ካብ ተግባራትን ክቁጠባ ጌታቸው ረዳ ጻውዒታት ኣቅሪቡ ይርከብ ኣሎ። ጌታቸው ረዳ ብተወሳኺ ሻዕብያን ሕወሓትን ፈጢሮሞ ዝርከብ ዘሎ ከምዚ ዓይነት ኪዳን ንዞባ ቀርኒ ኣፍሪካ ዓበይቲ ሓደጋታት ስለ ዝኾነ ማሕበረሰብ ዓለም ደው ከብሎም ኣለዎ ክብል ተሰሚዑ ዝርከብ ዘሎ። ጌታቸው ረዳ ብተደጋጋሚ ኣብ ልዕሊ ኤርትራን ሓይልታት ምክልኻል ኤርትራን ንዝሓለፈ 4 ዓመታት ዘየለ ፅሑፋትን ሓሶትን ጸለመን ከካይድ ዝጸንሐ ውልቀ ሰብ እዩ። ኩሉ ዘካየዱ ፈተነታት ግን ኣባይታ ቅንጣብ ፍረ ከምጫሉ ይካለን። እዚ ምስ ኣፍሪካን ኢንተለጀንስ ኣካይድዎ ዝርከብ ዘሎ ከምዚ ዓይነት ርክባትካ መራያ ዓቕሊ ጽቦቱን ስዕረቱን ኮይኑ ዝርከብ። ኣብ ዓዲ እንግሊዝ ንሞት ሓደ ኤርትራዊ ኢድ ዝሓወሱ 2 ኤርትራውያን ንፍርዲ ከም ዝተቆጸሩ ተገሊጹ። ኣብ በርሚንግሃም ሃገረ እንግሊዝ ምኽንያት ሞት ሓደ ካልእ ኤርትራውያን ዝተባሃሉ 2 ኤርትራውያን ብሰሉስ 5 ግንቦት ኣብ ቤት ፍርዲ ከም ዝቐረቡ ቢቢሲ ጸብጺቡ። እቶም ተኸሰስቲ ስምዖን ገብረ ንጉስ ዝተባሃለ ወዲ 44 ዓመት፣ ቢቢ ጋላንዝጊን ወዲ 31 ዓመት መንእሰይ ኮይኖም ኣብ ኣማውታ ናይቲ ወዲ 33 ዓመት ዝኾነ ብርሃነ ጸጋይ ዝተባሃለ ኤርትራዊ ተሳቲፎም ነይሮም ብዝብል እዮም ተኸሲሶም። እቲ ፍጻመ ዓርቢ 26 መስከረም ናይ ዝሓለፈ ዓመት ኣብ ኒውታውን በርሚንግሃም ኣብ ዝርከብ ሓደ ናይ ሓበሻ ለይታዊ ትልሂት ዘጋጠመ ምዃኑ እቲ ቤት ፍርዲ በርሚንግሃም ይጠቅስ። እቶም ተኸሰስቲ ነቲ መዋቲ ኣብ መዳይቦ ናይቲ ለይታዊ ትልሂት ምስ ደፍኡ ወዲቑ ብድሕሪኡ ናብ ሆስፒታል ድሕሪ ምውሳድዩ መዓልታት ጸኒሑ ሞይቱ። ክልቲኦም ነቲ ቅትለት ከም ዝፈጸሙ ዝተኣመኑ ኮይኖም ኣብ ቤት ፍርዲ በርሚንግሃም ድሕሪ ዝተኻየደ መስርሕ ፍርዲ ግን ዲያኑ ቢቢ ግልያንዝጊ ንብርሃነ ክቐትሎ ፈቲኑ ድዩ ኣይፈተነን ክውስኑ ርግጸኛታት ምዃን ከም ዘይከኣሉ ገሊጾም። በዚ ምክንያት ድማ ንቢቢ ግልያንዝጊ ንዝመጽእ ወርሒ ጥረ ዳግማይ ናብ ፍርዲ ክቐርብ ዝወሰኑ ኮይኖም ስምዖን ገብረ ንጉስ ግን ነቲ ዝተኣመነሉ ዝነኣሰ ገበን ቅትለት ፍርዲ ከም ዝተውሃቦን ን6 ዓመት ክእሰር ከም ዝተወሰነ እውን ተገሊጹ። ኤርትራ ዘመናዊ ዝተባሃለ ጸዋራት ነፈርቲ ከም ዝወነነት የን ዝገልጻ ኤርትራ ዝወነነቶ መጽዋራት ካብ ናይ ኢትዮጵያ ተርእዮ መጽዋራት ንላዕሊ እምበር ከም ዘየንእስዩ ዝግለጽ። ኣብ ዝሓለፈ ዋርሒ እንተኾነ ኤርትራ ዝኣተወ ጸዋራት ናይ ዝተፈላለዩ ሃገራት ቱርኪ፣ ኢራን፣ ሩስያ ባጽዕ ተራጊፈን እየን። እቲ ካብ ጸዋራት ፍሉያ ዝተባሃላ ነፈርቲ ናይ ሩስያተን ኤርትራ ዝኣተዋ 12 ነፈርቲ ሱ65 ዝተባሃላ ዘመነዎት ኮይነን ኣብ ቀርኒ ኣፍሪካ ዘለዋ ሃገራት እዘን ነፈርቲ ዝውንነን ሃገራት ካብ ግብጽ ሓሊፋ ኤርትራ ከም ዝኾነት እዩ ዝግለጽ። ምከረው አልሰማ ካለ መከራ ይምከረው ይባላል። አብይ አህመድ ነግረነው ነበር ከኤርትራ ጋር ከሻዕቢያ ጋር የዲፕሎማሲ ይሁን የጥይት ጦርነት አይዋጣህም፣ የኤርትራን ሉዓላዊነት መንካት አትችልም ብለን ነግረንህ ነበር። አንተ ግን ኤርትራንና የኤርትራ ህዝብንና የኤርትራ መንግስትን ንቀክ በይፋ አሰብን ወራለሁ ምጽዋን ወራለሁ ብለህ ትለፈልፍ ነበር። ሮይተርስ እንደመዘገበው የትራምፕ አድሚኒስትሬሽን ከሻዕቢያ ጋር ስምምነት አድርጓል። ስምምነቱ ምንድነው? ሳንክሽኑ እንዲነሳ አሜሪካ አሰብ ውስጥ ይሁን ምጽዋ ውስጥ ይሁን ስቴሽን እንዲኖረው ካምፕ እንዲኖረው የኤርትራ ሉዓላዊነት ደግሞ በአሜሪካ እንዲጠበቅ። ለዛ ነው ማርኮ ሩቢዮ ደውሎ አብይ አህመድን የዛሬ 2-3 ሳምንት ያስጠነቀቀው። እዚህ ጌም ኦቨር የኤርትራ ነገር የቀይ ባህሩ ጉዳይ በተባበሩት መንግስታት ድርጅት የውሳኔ ሀሳብ 390 መሰረት ኢትዮጵያ የባህር በር የማግኘት መብት እንዳላት የተደነገገ መሆኑን የቀድሞ የፈረንሳዩ የትራንስፖርት ሚኒስተር የአውሮፓ ፓርላማ አባል የሆኑት ቲዮሪ ማሪያኒ ከኢትዮጵያ ሄራልድ ጋር ባደረጉት ቆይታ ገልጸዋል። ቲዮሪ ማሪያኒ ከኢትዮጵያ ሄራልድ ጋር ያደረጉትን ቆይታ ሙሉን አንበቡት። ጋዜጣ ፕላስ ደግሞ ይዞት በወጣው መረጃ መሰረት ኢትዮጵያ ወደ ቀይ ባህር ለመግባት እያቀረበች ያለችው የህግና የታሪክ ማስረጃዎችን አሁን ላይ ኤርትራና ግብጽ በተናጠልና በጋራ በመሆን ውድቅ ለማድረግ በሚያደርጉት እንቅስቃሴ ላይ
እንግዲህ የውሳኔ ሀሳብ 390 ረስተውት ነው ለማለት ይቸገራል። ስለዚህ ኢትዮጵያ የተባበሩት መንግስታት ድርጅት እንግዲህ አንቀጹን ጠቅሳ 390 ጠቅሳ የባህር በርም ወደብም የማግኘት መብት እንዳላት ጭምር ይገለጻል። በነገራችን ላይ በህገ መንግስት ባይረጋገጥም እኮ በታሪክ ባለቤት የሆንበት የአሰብ ወደብን ጨምሮ ሌሎች አማራጭ ወደቦችን ማግኘት እንደምንችል የሚታወቅ ነው። ከዚህ ቀደም የተባበሩት መንግስታት ድርጅት የባህር በር የሌላቸው ሀገራትን ባካሄደው ኦን ሴፕቴምበር ላይ ባደረገው ውይይት ላይ እንደ ታንዛኒያ ያሉ ሀገራት ሌሎች ሀገራት የትኛውም ሀገር ኢትዮጵያን ጨምሮ የባህር በር አለመኖሩን ተከትሎ ኢኮኖሚያዊ ጉዳት ከሚደርስባቸው የኔል ወደቦች ተጠቅመው ዓለም አቀፍ የንግድ መስመሩ ላይ መቀላቀል ይችላሉ ብላ እንግዲህ ፈቃደኝነቷን አሳይታለች። ከዛ በተጨማሪ ደግሞ ሌሎች ሀገራት ተሞክሮ መሆን የሚችሉ እንደነ ኮንጎ ያሉ ሀገራት ደግሞ አዲስ ወንዝን ጭምር በመጥለፍና ሌሎች አዳዲስ ፕሮጀክቶችን በመንደፍ ጎረቤት ሀገሮቻቸው የባህር በር እንዲያገኙ አድርገዋል። እኛው ሰብአዊ መብት ሲረገጥ ግን እንጮሃለን። ሱዳኖች ሰብአዊ መብታቸው ስለተገፈፈ ስለተፈናቀሉ በብዙ ሺዎች የሚቆጠሩ ሱዳናውያን ቁጥሩን አላውቀውም ኤርትራ ውስጥ ይኖራሉ። ካምፕ ተሰርቶላቸው አይደለም፣ ድንኳን ተጥሎላቸው አይደለም፣ የተባበሩት መንግስታት እርዳታ እየላከላቸው አይደለም፣ ቀለብ ከሌላ ሀገራት እየሰፈራላቸው አይደለም። ከኤርትራ ህዝብ ጋር ያለውን ሀብትና ንብረት ተካፍለው አብረው እየበሉ የሚኖሩ ህዝቦች ነው ያሉት። የሱዳን ህዝብ ችግር እንዲፈታ ኤርትራ አስፈላጊውን ጥረት እያደረገች ነው። አፍሪካ ቀንድ ውስጥ ሰላም እንዲኖር፣ ኢትዮጵያ ውስጥ ሰላም እንዲኖር ኤርትራ ያልጣረችው ነገር የለም። ነገር ግን ያበደ ስነ ልቦና የሌለው የተረጋጋ አይምሮ የሌላት አገር የሚመሯት የሌለ ቀውስ ላይ ከቷት አሁንም እየጣሩ ነው። ከሁለት ከ3 ከ4 5 ዓመት በፊት የነበረው ችግር ፈጣሪዎች ራሳቸው ኢትዮጵያውያን በኢትዮጵያውያን የተፈጠረ ችግር ነው። ኤርትራ አንድ ስንዝር መሬት ትግራይን ማለት ጠቅለል ባለ መልኩ ኢትዮጵያ ውስጥ አንድ ስንዝር መሬት አንድ ስቴፕ አልገባች። ሚሳኤል የተተኮሰባት ኤርትራ ነው። ሰራዊቱ አምልጦ መጥቶ ኤርትራ ውስጥ ነው የታቀበው። የኢትዮጵያ ሰራዊት የምትሉት አሁን ሰራዊታችን ነው ወታደራችን የምትሉት መጥቶ ኤርትራ ውስጥ ነው መጠጊያ የተደረገለት። ራቆስን የተላከሉት የሚበላ ያጣውን ህዝብ የሚንቀሳቀስበት ኤርትራ ህዝብ ያቀረበች ሀገር ነች። ስለዚህ አማራ ሲጎዳ ኖ ያለች ነች። አማራ ራሱ እንዲከላከል ያሰለጠነች ሀገር ነች። እርዳታ ያደረገች ወታደራዊ እርዳታ ያደረገች ሀገር ነች። እና የኤርትራን ህዝብና የኤርትራን ሚዲያዎች እንዳንተ የመሳሰሉት አንድ አማርኛ ወይ 2-3 አማርኛ ሚዲያዎችን አንደርማይን ለማድረግ አማራ እንዲትላላችሁ ኦሮሞ እንዲትላላችሁ 24 ሰዓት ስለ ኤርትራ መጥፎ፣ ስለ ኤርትራ ውድቀት፣ ስለ ኤርትራ ድህነት፣ ስለ ኤርትራ ችግር፣ ስለ ኤርትራ መሰደድ ሲያወራ የሚውል 24 ሰዓት የሚሰራ በሺዎች የሚቆጠር ሆዳም ተቀጥሮበት የሚሰራ ኢትዮጵያ ውስጥ እያለ እኛ እንዲህ ተደረገብን አላለን። እኛ መልስ ለመስጠት ነው የቀረው።